ፊልምና ጅምር ኣብ 1960 ኣብ ቱርክ እንትኸውን፣ ኣብ ሓንቲ ብዙሕ ሰብ ዘይፈልጣ ሰላማዊት ንእሽተይ ከተማ ማሂር ዝተባህለ መምህር ምስ ሰበይቱ እናተባእሰ ንረኽቦ። ሰበይቱ ሰማል ምስ ማሂር ክንዲ ዝትካትዐሉላ ምኽንያት ሰብ ከይድዎ ናብ ዘይፈልጥ ገጠር ንኽምህር ስለ ዝሰደድሎ እዩ። ንሳ እውን ከም ሰበይቱ ሓላፍነታ ተዋፂኣ ምስኡ ናብቲ በረኻ ክትከይድ ፍቓደኛ ኣይነበረትን። ኣብ መጠረሻ ማሂር ሙሉእ ሃገር ዝረስዐቶም ህፃውንቲ ንኽምህር በይኑ ክኸይድ ይውስን እሞ፣ ሰበይቱ ሰማል እቲ ከባቢ ብፍሉጣት ሸፋቱን ዕጡቓትን ስለ ዝፍለጥ ክንዲ ዝተኽኣሎ ንኽጥንቀቕ ነጊራ ትሰዶ። ንማሂር ኣብቲ እምባታት ዝጽበዮ ነበረ ግን ልዕሊ ሸፋቱን ቀተልትን እዩ። ከም ልቡ ክዛረብን ክኸይድን ብዘይምኽኣሉ ዝጽረፍን ዝነዓቕን ወዲ ህይወቱ ዝቕይሩሉ ሰብ ንሱ ምዃኑ ከይፈለጠ ከም ዝጽበዮ ኣሎ። እምበኣር ንሎማዓንቲ ዝሓረኽዋ ሓቀኛ ዛንታ ምስቶም ኣብ ቻናልና ኣለዉ ዝበሃሉ ፊልምታት ተፎኻኻሪት ከም እትኸውን ርግጸኛ እየ። ብጣዕሚ እናተዘናጋዕኹም ዓበይቲ ናይ ህይወት ትምህርትታት ከም እትሕዝሉ ተስፋ ይገብር። ላይክ እና ሳብስክራይብ ብምባል ክሳብ መወዳእታ ምሳይ ጽንሑ። ማሂር ኣብ ባስ ተሰቒሉ ሙሉእ መዓልቲ እናተጓዓዘ ድሕሪ ምጽናሕ፣ ኣብ ጫፍ ሓደ ገደል ጠጠው ክትብል እንከላ፣ ኩሉ ሰብ ወሪዱ በይኑ ኣብታ ባስ ዝተረፈ ንሱ እዩ ነይሩ። ድሕሪ እዚ፣ እቲ ሽፎር ናብ ማሂር ይቐርብ እሞ፣ እታ ዝደልያሉ ቁሸት ድሕሪ ተፍቲኣና ዓቐብያ ብምባል ናብ ሓደ ዓብዪ እምባ ኢዱ ይጥቁም። ማሂር እዚ ክርኢ እንከሎ ብጣዕሚ ይድንግጽን ይግረምን፣ ግን ድማ ንድሕሪት ዝብል ዓይነት ሰብ ኣይነበረን። እቲ ዝተረፈ መንገዲ ብእግሩ ይቕጽሎ። ኣብ መጠረሻ ኣብዛ ቁሸት ክበጽሕ እንከሎ፣ ከምቲ ዝተባህሎ ዕጡቓት ዘረፍቲ ይቕበልዎ። ግን እዞም ሰባት ዘረፍቲ ኣይኮኑን። ናብ ቁሸቶም ሰብ ዝበሃል ስለ ዘይመጽእ፣ ኩሉ ዝመጽእ ሓደጋ ኮይኑ ስለ ዝስምዖም ብመሳርሒ እዮም ዝቕበልዎ። ማሂር መምህር ምዃኑ ክነግሮም እንከሎ ግን መሳርሒኦም ኣውሪዶም ብታሕጓስ ይቕበልዎ። ምኽንያቱ እዚ ከባቢ መምህር ማለት ብጣዕሚ ክቡርን ፈጺሙ ዘይርከብን ጋሻ እዩ። ከንቲባ እዛ ቁሸት ሓደ ዳቡድ ዝበሃል ብጣዕሚ ህልኸኛ ክቡር ዓብዪ ሰብኣይ እዩ። ምስቲ ሃይደር ዝበሃል ዓርኩ ኮይኑ ድማ ንማሂር ምዉቕ ኣቀባብላ ይገብረሉ። እቲ ዝዓበየ ችግር ግን ቁሩብተይ ምስ ተረጋግዐ እቶም ቆልዑት ክመሃሩሉ ዝኽእሉ ክላስ ከም ዘይብሎምን ዘይንፍራስ መሕደሪ ዝጥቀሙሉ ኣዳራሽ ካሊእ መማረፂ ከም ዘይብሎምን ክነግርዎ እንከለዉ እዩ። ግን ማሂር ኣብ ከምዚ ዝበለ ሕማቕ ኩነታት ቆልዑት ክምህር ፍቓደኛ ኣይነበረን። ኣብ ክንድኡ ባዕሉ ናብ ናይ ቱርኪ ካፒታል ብምምላስ ነቲ ናይ ትምህርቲ ሚኒስተር ሓላፊ ብኣካል ረኺቡ ነቲ ትምህርቲ ቤት መስርሒ ዝኸውን ቅርሺ ከም ዝሓትት ይነግሮም። እንተኾነ ግን እታ ዘምፀቶ ባስ ኣብ ሰለስተ መዓልቲ ሓደ ግዜ ስለ እትሓልፍ ነተን ዝቕጽላ ውሱናት መዓልታት ካብታ ቁሸት መውፅኢ የብሉን። ኣብተን መዓልታት ንሰን ድማ እታ ቁሸት ማዕረ ክንደይ ፍልይቲ ምዃና ንኸስተውዕል ማሂር ዕድል ይረክብ። ሓደ ዕለት ዳቡድ ንደቁ ጸዊዑ መን እዩ ክምርዖ ዝደሊ ኢሉ ይሓቶም እሞ ኣብ መጠረሻ ነቲ ሸላል ዝበሃል መበል ሓምሻይ ወዱ ይመርጽ። እቲ ውሳነ ክውሰን እንከሎ ሰበይቱ ንሃዛር ዝኾነት ሃዛራ መሓዙታ ሒዛ ንወዳ መርዓት ክትእልሽ ናብታ ኣብ ጥቕኦም ዝነበረት ቁሸት ጉዕዞ ትጅምር። ከምዚ ንሕና ሽምግልና ኢልና ንፈልጦ ነገር። ሸላል እናጎየ ነዲኡ የርክባ እሞ ዝደልዮም ውሱናት ነገራት ከም ዘለዎ የስታውሳ። ቀጣን ጸሊም ጨጉሪ ዘለዋ ልዕሊ ኩሉ ከዓ ኣስናና ጻዕዳ ክኸውን ነይርዎ። ኣብ ድሕሪ እዚ ኩሉ ግን መበል ሸውዓይ ሓው ኣሎ፣ ሽሙ ዓዚዝ እዩ ዝበሃል። ዓዚዝ እውን ከምቶም ካልኦት ኣሕዋቱ ክምርዖ ይደሊ እዩ። እንተኾነ ግን መርዓን ዓዚዝን ትብል ቃል ብሓደ ካብ ኣፎም ወፂአን ኣይፈልጣን። ዓዚዝ ሙሉእ ጥዕና ዘለዎ ህፃን ኮይኑ ዋላ እኳ እንተተወለደ ኣብ ህፃንነቱ ዝገጠሞ ከቢድ ሕማም ግን በዚ ትርእይዎ ኣለኹም ብስነ ስርዓት ክዛረብ ኮነ ክኸይድ ዘይኽእል ሰብ ገይሩ ገዲፍዎ። ኣዲኡ ኾነ ወለዱ ድማ በዚ ኩነታቱ እዚ ንኽሕግዝዎ ክገብርሉ ዝኽእሉ ነገር ኣይነበሮምን። ዓዚዝ ኣብታ ቁሸት ዝነበሮ ናይ ቀረባ ዓርክን ሓደ ፈታውን ፈረሱ ጥራሕ እዩ። ሃዘራ ንወዳ ትኸውን መርዓት ምእላሽ ክትጀምር እንከላ ምሕረት ዝበሃል ነገር ኣይትፈልጥን። ኣብ ሓደ ገዛ ዝተረኸበት መርዓት ቁመታ፣ ትንፋሳ፣ ቁርኣን ሸምዲዳ ዶ ሸምደደትን፣ ምግቢ ምስራሕ ትኽእል ዶ፣ ሕቖኣ ቀጥ ዝበለ ዲታይ ንምፍላጥ ኣብ ቀጥ ዝበለት ገመድ ከይተቸገረት ምኻድ ትኽእል ድያ፣ ካልኦት ተመሳሰልቲ ነገራትን። እዞም ኩሎም ብጣዕሚ ጽቡቓት እዮም ከይዶም ነይሮም። እንተኾነ ግን ስና ከምቲ ሸላል ዝደልዮ ኣይነበረን። ግን ልዕሊ ኩሉ ቦታ ዝወሃቦ መለክዒ ቁርኣን ምሽምዳድ ስለ ዝነበረ ሃዝራ ንጓሉ ክትከውን ትመርጻ። እቲ መርዓ ብሕጊ ዋላ ገና ይኹን ብባህሊ ከምዚ ኢሉ እዩ ዝውዳእ። እዘን ሽማግለታት ብዛዕባ እቲ መርዓዊ ክሕተታ እንከለዋ ግን ኣፍ ልበን ነፊሐን ቅንዕ ይብላ እሞ ሕድሕድ ነገሩ ብኹርዓት እናጸውዓ ይዛረባሉ። ኣብ ዝቕጽል መዓልቲ ዓብዪ መርዓ ይግበር እሞ ብዙሓት እናጣቕዑን ሙዚቃ እናተጫወቱን ደስ ኢልዎም ይሕልፍዎ። እቲ ምሸት ሸላል ምስ ሰበይቱ ንወይኑ ሓደ ገዛ ይግደፍ እሞ ገጻ ቀሊዑ መልክዓ ክርእየሉ ዝፍቀድ እቲ ሰዓት እሱ ስለ ዝነበረ መልክዓ ንምርኣይ ይህንጠ። እንተኾነ ግን ኣስናና ከምቲ ዝደልዮ ዝነበረ ብዘይምዃኖም ቅሩብተይ ይሓዝን። ኣብ መጠረሻ ምስኣ ዝነበሮ መጻኢ ዋላ ይቀበል ደኣ እምበር እቲ መብራህቲ ከም ምጥፋእ ዓዲ ኣይወዓለን። ኣብቲ ዝቕጽል መዓልቲ ማሂር ካብ ዝመጽእ ሳልሳይ መዓልቱ መሊኡ ስለ ዝነበረ እታ ታክሲ ትመጸሉ ዕለት እዩ ነይሩ። ነቲ ትምህርቲ ቤት መስርሒ ዝኸውን ቅርሺ ካብ ትምህርቲ ሚኒስተር ንቕበሎ በሉ ድማ ማሂር፣ ዳቡድና ሃዛር ብሓደ ይኸዱ። ካብቲ ገዛ ወፂኦም ጉዕዞኦም ክጅምሩ እንከለዉ ግን ብርሕቐት ዝረኣዮም ዓዚዝ ናብ ኣቦኡ እናጎየ ይኸይድ እሞ ጠጠው ኣቢሉ ንሱ እውን ክምርዖ ስለ ዝደለየ ሰበይቱ ንኽእልሸሉ ይሓቶ። ግን ዓዚዝ ኣፉ ብስነ ስርዓት ክኸፍት ስለ ዘይኽእል ንምዝራብ ይችገር ነይሩ። ኣቦኡ ዳቡድ እውን ወዱ ዝብለሎ ነገር እንከይተረድኦ ሓዲግዎ ይኸይድ። ዓዚዝ ሰማዕን ከይረኸበ ብድሕሪት ክተርፍ እንከሎ ልቡ ብጣዕሚ ይስበር። በቲ ወገን እቶም ሰለስተ ናብታ መኪና ገጾም እናተጓዓዙ ቁርብተይ ክርሕቁ እንከለዉ እቶም ኩሉ ሰብ ዝፈርሖም ኣብ በረኻ ዝነብሩ ዕጡቓት ብፈረስ እናጋለዉ ይቐርብዎም። ማሂር ብፍርሓትን ድንጋጽን ተመሊኡ ክሕባእ ናብ ድሕሪ እቶም ክልተ ዓበይቲ ሰብኡት ይኣቲ። ኣብዚ ግዜ እዚ ዳውድ ንማሂር ሓደ ሚስጥር የካፍሎ። እዞም ዕጡቓት እዚኦም ኣናብስ እምባ ተባሂሎም እዮም ዝፍለጡ። ከምቲ ካሊእ ሰብ ዘውግዐሎምን ዝፈርሖምን ሸፋቱ ዘይኮኑስ ነተን ቁሸታት ከም ወታደርን ፖሊስን ኮይኖም ዝሕልይዎን ነባራት ጀጋኑ እዮም። ኣብቲ መዓልቲ ንሱ ናብኡ ዝመጹሉ ምኽንያት እውን ማሂር እንታይ ከም ዝገብርሎ ፈሊጦም ስለ ዝነበሩ ደቆምን ማሕበረሰቦምን ትምህርቲ ንኽረክብ ንዝገብረሎ ጻዕረ መስጊኖም ጽቡቕ ንኽምነይሉ እዩ። ኣብ መጠረሻ ተሰናቢቶም ክኸዱ ክጅምሩ እንከለዉ ዳውድ ኣብቶም እምባታት ተሓቢኡ ንዝነበረ በኹሪ ወዱ ሳሜሎ ሰላም ንኽብልሉ ይሓቶም። ማሂር እዚ እንታይ ማለት ምዃኑ ምንም ኣይፈልጥን፣ ግን ንሽዑ ከይተገደሰ ሸለል ኢሉ ይሓልፎ። ኣብ መጠረሻ ኣብቲ ከተማ ይበጽሑ እሞ ነቲ ናይ ትምህርቲ ሚኒስተር ክረኽብዎ እንከለዉ ሕማቕ ዜና ይነግሮም። ኣብ ቀረባ ግዜ እቶም ናይ ሰራዊት ሰበ ስልጣን መፈንቅለ መንግስቲ ስለ ዝፈጠሩ ንትምህርቲ ቤት ዝኸውን ቅርሺ የለን። ኣብ ክንድኡ ማሂር እውን ትምህርቲ ቤት ዘይምህላዩ እቲ ስራሕ ንኽገድፎ ከም ዕድል ንኽጥቀመሉ ይመኽሮ። ማሂር ካሊእ መማረፂ እውን ኣይነበሮን። ተሰማሚዑ ንገዝኡ ይምለስ እሞ እቲ ምሸት ንሱ እቶም ኣብቲ ቁሸት ትምህርቲ ተሃንጢዮም ውህብቶ ዝሃብዎ ቆልዑት እናሓሰበ ድቃስ ክመጾ ኣይከኣለን። ናይ ክልተ ደቁ ፎቶ እናርአየ ንዐ እንተዝኸውን ከምዚ ኢሉ እተብሎ ተስፋ ከም ዘይምቆረጸ ክርድኦ እንከሎ ብፍጥነት ናብቶም ክልተ ዓበይቲ ሰብኡት ይምለስ። እቲ ትምህርቲ ቤት ንምስራሕ ኣድላይ ዝበሃል ኩሉ ንምግባር ድልው ምዃኑ ይነግሮም እሞ ሓደ ፈጺሙ ዘይእመን ሓሳብ የምጽእ። ሰበይቱ ነቶም ኣብቲ ከባቢ ዘለዉ ዕጡቓት ብጣዕሚ ትፈርሖም ስለ ዝነበረት ደው ኢሉ ብኦም ከም ዝተዓገተን ብፍጥነት ቅርሺ እንድሕር ደኣ ዘይሰዲዳሃሎም ከም ዝቐትልዎ ይነግራ። ከምዚ ኢሉ ማሂር ሓሳቡ ተሳኺዑሉ ነቲ ትምህርቲ ቤት መስርሒ ዝኸውን ናይ መጀመርያ በጀቶም ይረኽቡ። ነቲ ትምህርቲ ቤት መስርሒ ዝኸውን ኣቑሑት ክገዝኡ እንከለዉ ሰራሕተኛ ኣይነበረን። ነበርቲ እታ ቁሸት ኩሉ ነገር ባዕሎም ይሰርሕዎ። እቶም ኣናብስ እምባ ዝበሃሉ ዕጡቓት እንከይተረፈ ነገራት ንምፍጣን ይመጹ። ኣብ ከይዲ እቲ ኮንስትራክሽን ግን ማሂር ሓደ ዝርብሽ ነገር የስተውዕል። ቆልዑት እታ ቁሸት ንዓዚዝ ብተደጋጋሚ ይርብሽዎን ይጸርፍዎን እዮም። ብተደጋጋሚ ብዕንጨይቲ ይወቕዕዎ፣ እምኒ ይደርብይሉ፣ ብዘይ ምሕረት ድማ ይጸርፍዎ። ማሂር ክሕግዞ ሓሲቡ ቀስ ኢሉ ናብኡ ይቐርብ። ዓዚዝ ግን ኣብ ጎኒ ከምኡ ዝበለ ሰብ ደው ክብል ኣይግበአንን ኢሉ ስለ ዝሓሰበ ኩሉ ግዜ ንድሕሪት ይኸይድ ነይሩ። ኣብ መጠረሻ ማሂር እውን ንዓዚዝ ንኽቐርብ ካሊእ ዕድል ክረክብ እየ ኢሉ ተስፋ ብምግባር ንድሕሪት ይምለስ። ድሕሪ ዝተወሰኑ መድከምቲ ኣዋርሕ እቲ ብዙሕ ሰብ ዝጸዓረሉ ትምህርቲ ቤት ይውዳእ። ህፃውንቲ እታ ቁሸት እውን ምምሃር ንኽጅምሩ ብጣዕሚ ተሃንጢዮም እናተጓየዩ ናብ ውሽጢ ኣትዩ። ብዘይካ ሓደ ቆልዓ ናብ ትምህርቲ ብምምጽኡ ምንም ዘይተሓጎሰ ጋፉር ጥራሕ እዩ ነይሩ። ጋፉር ኩሉ ግዜ ምስ ሓዘነን ፈጺሙ ፍሽኽ ዘይብልን ስለ ዝነበረ ማሂር ተጨኒቑ ኣብቲ ምሸት ብዛዕባኡ ከጻሪ ይጅምር። ሸላል ድማ ጋፉር ወዱ ንሳሙኤሎ ምዃኑን ሳሙኤሎ ቅድሚ ዝተወሰኑ ዓመታት ሰብ ስለ ዝቐተለ ዕድመ ልክዕ እስራት ተፈሪድዎ ኣብ እምባታት ተሓቢኡ ከም ዘሎን ይነግርዎ። ቀስ ብቐስ ማሂር እታ ቁሸት ቅድሚ ሕጂ ሪኣቶ ብዘይትፈልጥ መንገዲ ብውሽጢ ክቕይራ ይጅምር። እቶም ቆልዑት እታ ቁሸት ንዓዚዝ ደጊሞም ክርብሽዎ ክሪኦም እንከሎ ብፍጥነት ከይዱ ጠጠው የብሎም እሞ እሱ ምዕባዮም ከም ዝኾነን ቆልዑት ክሳብ ዝኾኑ ንምዕባዮም ግድን ከኽብሩ ከም ዘለዎምን ይነግሮም። ሰንኪ ዘጋጣሚ እዚ ዓዚዝ ኣብ ህይወቱ ንመጀመርያ ግዜ ዋጋ ዘለዎ ሰብ ኮይኑ ይስምዖ። ድሕሪ ውሱናት መዓልቲ ሃዛራ ናብቲ ኣዳራሽ ክትኣቲ እንከላ ፈረሱ ንበይኑ ንገዛ ከም ዝተመለሰ ትርኢ። ዓዚዝ ፈጺሙ ካብ ፈረሱ ዘይፍለ ዓይነት ሰብ ስለ ዝነበረ ተጨኒቖምሉ ኣብ ኩሉ ክፋላት እታ ቁሸት ክእልሽዎ ይጅምሩ። ኣብቲ ጎልጎል፣ ኣብቲ ቃላይ፣ ኣብቲ መቓብር እንከይተረፈ። ኣብ መጠረሻ ግን ማንም ሰብ ዘይጽበዮ ቦታ ይረኽብዎ፣ ኣብ ውሽጢ ትምህርቲ ቤት። ማሂር ናይቲ ክላስ ሞኒተር ገይሩ ከም ካሊእ ቆልዓ ተገዲሱ እናምሃሮ እዩ። ኣቦኡ ንዓዚዝ ዳውድ እዚ ክርኢ እንከሎ ብሓዘን ንብዓት ካብ ዓይነቱ ይወርድ። ምኽንያቱ ማሂር ኣቦ ንወዱ እኳ ዘይገብሮ ነገር እዩ ዝገብር ዘሎ። ድሕሪ ዝተወሰነ ግዜ ዳውድ ንማሂር ብዛዕባ እቲ ን8 ወርሒ ዝጸንሕ ሓያል ናይ በረድ ወቕቲ የጠንቅቖ። እንድሕር ደኣ ዘይኽእል ኮይኑ ቀልጢፉ ንኸተምኡ ንኽምለስ ድማ ይመኽሮ። ማሂር ግን ምንም ኣይመሰሎን። ኣብ ክንድኡ ንዓዚዝ ናብቲ ትምህርቲ ቤት ኣምጺኡ ምስኡ ከንብሮ ይጅምር። ካብቶም ቆልዑት ብዝሓለፈ ተወሳኺ ግዜ ሂቡ ንኸምህሮ። ግን ማሂር ናይ ዓዚዝ ርእሲ ጥራይ ዘይኮነስ ሰውነቱ እውን እዩ ዘላምደሉ ነይሩ። ቀስ እናበለ ናብቲ ብህፃኑ ዝነበሮ ሙሉእ ኣካላውን ሕልናውን ጥዕና ዘለዎ ሰብ ንኽምልሶ። ሓደ ዕለት እቶም ተምሃሮ ሽም ኣቦኦም በብታራ ምጽዋዕ ክጅምሩ እንከለዉ እውን ቅድሚ ሕጂ ካብ ምእዋይ ሓሊፉ ሓንቲ ቃል ምዝራብ ዘይኽእል ዝነበረ ዓዚዝ ናይ ኣቦኡ ሽም ብኽንደይ መከራ ይዛረብ። ኣብ መስኮት ደው ኢሉ ዝርኢ ነበረ ዓዚዝ ወዱ ክንዲ ዝኣክል ክልወጥ ብምኽኣሉ ተሓጒሱ ምብካይ ይጅምር። ኣብ ተመሳሳሊ ሰዓት ካብ በረኻ መጺኡ ዝነበረ ዓብዪ ሓው ሻሚሎ እውን ሻሚሎ ወዱ ንኽርኢ ኣብ ዓመት ሓንቲ ግዜ እዩ ዝመጽእ ነይሩ። እዚ ኩነታት እዚ ድማ ንሰበይቱ ብጣዕሚ የኾርያ። ስድርኡ ህይወቶም ብሰላም ክቕጽሉ እንድሕር ደኣ ኮይኖም ኢዱ ንመንግስቲ ክህብ ከም ዘለዎ ተእምኖ እሞ ኣብ ዝቕጽል መዓልቲ ንኡ ክወስዱ ብዙሓት ወታደራት ናብታ ቁሸት ይመጹ። ድሕሪ እዚ ንእሽተይ ሓው ንሳሚሎ ዝነበረ ፋይዚ ብታርኡ ክምርዖ ከም ዝደሊ ይነግሮም። ኣዲኡ ምስ መሓዙታ መርዓት ክትእልሸሉ ክትከይድ እንከላ እውን ከም ሓዊ ሸላል ዝደልዮም ነበሩ ነገራት ንኽነግራ እናጎየ ይርከባ። ግን ፋይዞ ልዕሊ ኩሉ ወሰንቲ ዝበሎም ነገራት ዓይና ከለር እዩ ነይሩ። ሰማያዊ ወይ ቆጸልቲ ወይ ብጫ ጥራይ ዝተለመደ ሕብሪ ክኾን ኣይነበሮን። ኣብቲ ሰዓት ከምቲ ኩሉ ግዜ ዝገብሮ ዝነበረ ምሽክናይ ዓዚዝ ንሱ እውን መርዓቱ ክመርጽ እናጎየ ናብአን ክቐርብ ይሞክር። ግን ፋይዛ እታ ዝደልያ ሰበይቲ ከመይ ዝበለት ክትከውን ከም ዘለዋ ብምዝራብ ተወጢሩ ስለ ዝነበረ ሒዙ ንድሕሪት የትርፎ። ድሕሪ እዚ ሃዝራን መሓዙታን ንወዳ ዝኸውን መርዓት ክትእልሽ ትኸይድ። ኣብ ሓደ ገዛ ብጣዕሚ ቆንጆ ምግቢ ምስራሕ እትኽእል ተጠንቂቓ ትዛረብ ጓል ይረኽባ። እንተኾነ ግን ቁርኣን ዘይምሽምዳዳ ዓብዪ ችግር ስለ ዝነበረ ከይተቐበላ ኣይተርፋ። ካሊእ መርዓ ንምእላሽ ናብ ካሊእ ገዛ ክኸዳ እንከለዋ እድብቲ ምግቢ ምስራሕ እትኽእል ገዛ ብደንቢ እትንከባኸብ ጓል ይረኽባ። ዓይና ግን ይትረፍ ከምቲ ፋይዛ ዝደለዮ ሕብራዊ ክኸውን ቀጥ ዝበለ እውን ኣይነበረን። ኣብ መሬት ገመድ ዘርጊሐን ቀጥ ኢልኪ ኺዲ ክብላኣ እንከለዋ እውን ዚግዛግ እናወቕዐት እያ ትስደር። እዚ ኩሉ ሕማቕ ነገር ግን ቁርኣን ብናይ ምሽምዳድ ክእለታ ተሸፊኑ ናይ ወዳ መርዓት ንኽትከውን ትመርጻ። ስድራ ቤት እታ መርዓት ብዛዕባ እቲ መርዓዊ ክሓቱ እንከለዉ ሃዝራን ስድራ ቤታን ከምቲ ዝተለመደ ኣፍ ልበን ነፊሐን ብዛዕባ ፋይዛ ብኹርዓት ክዛረባ ይጅምራ። ድሕሪ ዝተወሰኑ መዓልታት እቲ ናይ መርዓ መዓልቲ ይኣክል እሞ ብጣዕሚ ዓብዪ ደስ ዝብል ምድላው ይግበር። ናይ መርዓቱ ገጽ ቅድሚ ምርኣዩ እቶም ኣሕዋቱ ንፋይዞ ኣዲኦም እታ ዝጸበቐት መርዓት ንዕኡ ከም ዝመረጸትሉ ይነግርዎ። ናብ ውሽጢ እቲ ክፍሊ ኣትዩ ፋይዞ መርዓቱ ክሪኣ እንከሎ ግን ዋላ እቲ ንሱ ዝደልዮ ዝነበረ ዘማልአት ኣይትኹን ብናይ ኣዲኡ ውሳነ ከይተጠራጠረ ሕጉስ ኮይኑ ይቕበላ። ድሕሪ ዝተወሰነ ግዜ ብዙሓት ነበርቲ እታ ቁሸት ተኣኪቦም ናብ ከተማ ይኸዱ። ምኽንያቱ ሳሚሎ ኣብቲ መዓልቲ ንሱ ናይ ፍርዲ ቤት ቆጸሮ ነይርዎ። ኣብ መጠረሻ እቲ ዳኛ ንሳሚሎ 24 ዓመት እስራት ይፈርደሉ። ግን ማሂር ኣብ መንጎ ይኣቱ እሞ ሳሚሎ እቲ ገበን ቅትለት ክፍጽም ዝተገደደ ወዱ ንምሕላይ ከም ዝኾነ ክገልጽ እንከሎ እቲ ናይ እስራት ዓመታት ናብ ኣርባዕተ ይወርድ። ኩሎም ኣብቲ ፍርዲ ቤት ዝነበሩ ሰባት እውን ሕጉሳት ኮይኖም ይወጹ። ኣብ ኣፍ ደገ ክልተ ለያቡ ንሓደ ኣይሻ ዝበሃል ሰብኣይ ክሰርቅዎ እናሞከሩ ይሪኦም እሞ ናይቶም ለያቡ ሽጉጥ ብበትሪ ብምውቃዕ ነቲ ኣይሻ ዝበሃል ዓብዪ ሰብኣይ ህይወቱ የድሕነሉ። እቶም ለያቡ ብፖሊስ ክተሓዙ እንከለዉ ኣይሻ ናብቲ ህይወቱ ዘድሓነሉ ዳውድ ብምቕራብ ምስጋና ንኽምልሰሉ እንታይ ዓይነት ውህብቶ ክህቦ ከም ዝኽእል ይሓቶ። ዳውድ ምንም ዓይነት ውህብቶ ከም ዘየድሊ ዋላ ይንገሮ ከም ዝሓስበሉ ነጊርዎ ክኸይድ ይዳለ። ግን ኣብ መንገዲ ጠጠው ይብል እሞ ዘይተመርዐዩ ደቅኻ ኣለዉኻ ዶ ኢሉ ንዳውድ ይሓቶ። ዳውድ ከይተመርዐየ ዝተረፈ ሓደ ወዱ ካብ ህፃንነቱ ከም ልቡ ምዝራብ ኮነ ምንቅስቓስ ዘይኽእል ኮይኑ ከም ዝዓበየን ናይ ካሊእ ሰብ ሸኽሚ ክኸውን ስለ ዘይደልዮ እንተዘይመርዐዮ ችግር ከም ዘይብሉን ንኣይሻ ይነግሮ። እንተኾነ ግን ኣይሻ ምንም ኣይመሰሎን። እዚ ኩሉ ዋላ ድሕሪ ምስማዕ ንዳውድን ኣዕርኽቱን ኣብ ዝቕጽል ሰሙን ንዝግበር መርዓ ንኽዳለዩ ይነግሮም። እቶም ሰባት ካብ ከተማ ናብ ቁሸት ክምለሱ እንከለዉ ዳውድ ንወዱ ክምርዖ ምዃኑ ንኽነግሮ ብጣዕሚ ተሃንጥዩ ስለ ዝነበረ እንከይዕረፈ ናብቲ ጥቓ ቃላይ ይኸይድ። ነቲ ምስ ፈረሱ እናተጫወተ ዝነበረ ዓዚዝ ክረኽቦ እንከሎ እውን ድሕሪ ነዊሕ ግዜ መርዓት ከም ዝተረኸበሉን ክምርዖ ምዃኑን ይነግሮ እሞ ዓዚዝ እዚ ብምስምዑ ልዕሊ መጠን ሕጉስ ይኸውን። ነቦኡ ድማ ኣስጢሙ ይሓቕፎ። ባህላዊ ስነ ስርዓቶም ንምሕላይ ኣዲኡ ንዓዚዝ እታ መርዓት ከመይ ዝበለት ምዃና ንምፍታሽ ናብ ገዛኣ ይኸዳ። እንተኾነ ግን መጀመርያ ገጻ ክሪኣ እንከለዋ ምብካይ ይጅምራ። ምኽንያቱ ከምኣ ዝበለት ምልክዕቲ መርዓት ርእየን ኣይፈልጣን። ሽማ ምስኪን እዩ ዝበሃል። ኣካይ ምስኪን። ምስኪን ከምቲ ዝተለመደ ኩሉ ዓይነት ፈተናታት ንኽግበረላ ድልውቲ ምዃና ትነግረን። ሰን ግን ምንም ፈተና ዝበሃል ነገር ከም ዘየድልያ ይነግርኣ። ምኽንያቱ ከምኣ ዝበለት ቆንጆ ቆልዓ ቅድሚ ሕጂ ፈጺመን ርእየን ኣይፈልጣን። ድሕሪ እዚ ናይዛ መርዓት ስድራ ቤት ብዛዕባ እቲ መርዓዊ ይሓቱ እሞ ሃዛርን ኣዕርኽታን ንመጀመርያ ግዜ ብዛዕባ እቲ መርዓዊ ርእሰን ኣቕኒዐን ክዛረባ ኣይከኣለን። ኣብ ክንድኡ ዝሕንዝሑ እናበኸያ ዓዚዝ ካብ ህፃንነቱ ጀሚሩ ብሕማም ይሳቐ ከም ዝነበረን ናይ ምስኪን ስድራ ቤት ዋላ ኩነታቱ እናፈለጡ ንኸመርዕዋ ፍቓደኛታት ብምንባሮም ብጣዕሚ ከም እተመስግኖም ትነግሮም። ንናይ ምስኪን ክእለትን መልክዕን ትሕትናን ዝወዳደር ካብ ዓዚዝ ምንም ከውፅኣ ኣይኽእላን። ድሕሪ ዝተወሰነ ግዜ እቲ ናይ መርዓ መዓልቲ ይኣክል እሞ ኣይሻ ንጓሉ ምስኪን ኣብ ፈረስ ሰቒሉ ናብ ናይ ዓዚዝ ቁሸት ሒዝዋ ይመጽእ። ኣይሻ ንዓዚዝ መጀመርያ ግዜ ክሪኦ እንከሎ ንጓሉ ቁሩብ ተይሓዝነላ፣ ግን ድማ ቃሉ ክዓጽፍ ከም ዘይኽእል ስለ ዝፈልጥ ሓዘን ብዝተመልኣ ይቅርታ ዝሓታ ኣዒንቲ ንጓሉ ይጥምታ። ምስኪን እውን ናይ ዓዚዝ ኩነታት ዋላ እናረኣየት ናይ ኣቦኣ ውሳነ ተኽብር። ኣብቲ መዓልቲ እሱ ግን ከምቲ ዝተለመደ ሰሓቕን ሙዚቃን ዝበዝሖ መርዓ ኣይኮነን ተኻይዱ። ሃዝራ ንምስኪን ንበይና ኣብ ሓደ ክፍሊ ትረኽባ እሞ ናይ ሰበይቲ ሓላፍነታ ናይ ሓደ ዓዚዝ ኩነታት እንከየሸገራ ብዝግባእ ንኽትዋጻእ ይነግርኣ። ምኽንያቱ ናይ ዓዚዝ ኩነታት ናይ ፈጣሪ ፍቓድ እዩ ነይሩ፣ ንሕና ድማ ምንም ክንገብሮ ኣይንኽእልን ኢለን እየን ዝኣምና ነይረን። እዚ መርዓ እዚ ንዝጸበቐ ነገር ኣፍ ደገ ይኹንኪ ኢለን መሪቐን ድማ ነታ ትበኪ ዝነበረት ሚስኪን ሓዲገናኣ ይወጻ። ዓዚዝ ሰበይቱ ንምርኣይ ክዳሎ እንከሎ ግን ኣርባዕቲኦም ኣሕዋቱ መጥቃዕቲ ንምፍጻም ከም ዝዳሎ ዘሎ ሰራዊት ዝተፈላለየ ፕላናት እናውጽኡ ክመኽርዎ ይጅምሩ። እንተኾነ ግን እዚ ኩሉ ምኽሪ ዓዚዝ ነቲ ዝገጥሞ ኣሎ ነገር ፈጺሙ ኣይከዳልዮን። ናብ ውሽጢ እዚ ክፍሊ ይኣቱ እሞ ቬሎኣ ቀልዐላ ክሙክር እንከሎ ክሳኽዐሉ ኣይከኣለን። ኣብ መጠረሻ ሚስኪን ቬሎኣ ባዕላ ክትቀልዖ እንከላ እቲ ምልኩዕ ገጻ ብምርኣዩ ብጣዕሚ ይድንግጽ። ካብ ድንጋጽ ሓሊፉ ውንኡ ስሒቱ ናብ መሬት ይወድቕ። ይትረፍ ከምዚኣ ዝበለት ቆንጆ ሰበይቲ ክረክብ እየ ኢሉ ፈጺሙ ሓሲቡ ኣይፈልጥን። እቶም ኣሕዋት ንዓዚዝ ከልዕሉ እናተጓዩ ናብ ውሽጢ ክኣትዩ እንከለዉ መልክዕ እታ መርዓት ክርእዩ እንከለዉ ብጣዕሚ ይድንግጹ። ኣይ ሓቁ እንድዩ ውንኡ ክስሕት እናበሉ ድማ ሓዲጎሞ ይወጹ። ሚስኪን ንዓዚዝ ከም ትፈትዮ ሰብኣያ ብኽብሪ ክትንከባኸቦ ትጅምር። ዓዚዝ ሰብኣያ ጥራይ ዘይኮነስ በኹሪ ወዳ እዩ ነይሩ። ምኽንያቱ ከም ህጻን እያ ትንከባኸቦ ነይራ። ንሳ ሰውነቱ ትሓጽቦ፣ ንሳ ምግቢ ተብልዖ፣ እተን መንከሱ ዝነበረ ዝርባብ እንከይተረፈ ትሓሰሉ። እተን ካልኦት ኣንሽቲ ሓዚነናላ ከቀባጥራላ ክሙክራ እንከለዋ እውን ነዲኡ ሃዝራ ንዓሊ ክንከባኸብ እንከለኹ ከም ነርስ ወይ ድማ ከም ኣዲኡ ዋላ ይምሰል ደኣ እምበር ሰብኣየይ ስለ ዝኾነ እዚ ኩሉ ምግባር ግቡኤይን ሓላፍነተይን እዩ ኢላ ትምልሰላ። ሃዝራ እዚ ክትሰምዕ እንከላ ልባ ተነኺኡ ምብካይ ትጅምር። ወዲ ዓዚዝ ይትረፍ ክሙርዐ ከምዚኣ ዝበለት ለባምን ግድስትን ምልክዕትን መርዓት ክረክብ ፈጺማ ሓሲባቶ ኣይትፈልጥን። እንተኾነ ግን እታ ቁሸት ብጽቡቕ መንገዲ ኣይተቐበለታን። ኣብ ዝሓለፈቶ ሓደ ነገር እየን ዝሓመያ። ሚስኪን ደንቆሮን ዓሻን ኮይና እያ እምበር ከም ዓዚዝ ዝበለ ሰብኣይ ፈጺማ ኣይምተቐበለትን። ንሱ ዘይኮነስ ንሳ እያ እታ ሕምምቲ እናበላ ብዝሓለፍኦ የልዕላኣ። ከም ዓዚዝ ዝበለ ሰብኣይ ካብ ምምርዓይ ናብ ገደል ጸዲፈን ህይወተን ምጥፋእ ከም ዝመርጻ እውን እንከይሓፈራ ኣብ ቅድሚኣ ይዛረባ። እቶም ሰብኡት እውን ካብአን ዝሐሹ ኣይነበሩን። ዓዚዝ ከምኣ ዝበለት ቆንጆን ለዋህን ትግደሰሉን ሰበይቲ ምርካቡ ብጣዕሚ የቕንኦም ነይሩ። ኣይትግብኦን ኢሎም ስለ ዝኣመኑ እውን ሓደ መዓልቲ ናይ ካሊእ ሰብ እትኸውን ሰበይቲ እናበሉ ሽማ ከልዕልዋ ይጅምሩ። ዓዚዝና ሚስኪን እዚ መሰናኽላት እዚ ጊዛዊ ኢሎም ብምእማን ሓቢሮም ክሓልፍዎ ይምክሩ። እንተኾነ ግን ሓደ ዕለት ኣብ ትምህርቲ ቤት ዓዚዝ ነቶም ተምሃሮ ደወል እናውቅዐሎም እንከሎ ዝተወሰና ኣንሽቲ ንሰበይቱ ምሽኪን እናተጻረፋኣን እናደፍኣኣን ይርኢ። ዓዚዝ ንደቱ ምቁጽጻር ተሳኢንዎ ሰበይቱ ንምሕጓዝ እናጎየ ዋላ ይኺድ ደኣ እምበር ኣብኡ ክበጽሕ እንከሎ ምስኪን ባዕላ ኣባሪራተን ትጸንሕ። ምስኪን ካብ ዝምርዐዩ ጀሚሮም እታ ቁሸት ብዘይ ምቁራጽ ትጸርፎምን ተዋርዶምን ምንባራ ልዕሊ ገደብ ከም ዝኾነን ኣመና ይኸብዳ ከም ዝጀመረን እናበኸየት ክትነግሮ እንከላ ዓዚዝ ንደቱ ዝበለጸ ይቀጻጸል። ምኽንያቱ ሰበይቱ ክሕግዝ ዘይኽእል ኣካል ጎደሎ ኮይኑ ተሰሚዕዎ። ኣብ ልዕሊ እዚ ምሽኪን ጽቡቕ ህይወት እናነበረት ጸኒሓ ንዕኡ ብምርዓያ ጥራይ ክንዲ ዝምስቓያ ነብሱ ዝበለጸ ክጸልእ ይገብሮ። ዓዚዝ ህይወት ከምዚ ኢሉ ክቕጽላ ስለ ዘይደለየ ህይወቱ ከጥፍእ ይውስን እሞ ነቲ ዝፈትዮ ፈረሱ ጸዊዑ እናጋለበ ናብቲ ኣብ ከባቢኦም ዝነበረ ዝዓበየ ገደል ይኸይድ። እንተኾነ ግን ብርሕቐት ኩሉ ዝፍጠር ዝነበረ እናተኸታተለ ዝጸንሐ ማሂር ብፍጥነት የርክቦ እሞ ኣብኡ ክበጽሕ እንከሎ ምልክዕቲ ሰበይቲ ክትህልየንን ብሰንከይ ከምዚ ኢላ ክትሳቐ የብላን ኢሉ ዝኣመነ ሰብኣይ ይረክብ። ዓለም ኣነ ተሞይተ ብዝሐሸ መንገዲ ክትቅጽል እያ ኢሉ ኣሚኑ ህይወቱ ከጥፍእ እናተዳለየ ይጸንሖ። ማሂር ንዓዚዝ ከረጋግዕ እናሞከረ ናብኡ ዋላ ይቕረብ ደኣ እምበር ፈጺሙ ኣይሰምዖን ነይሩ። ብጉልበት ስሒቡ ካብዚ ገደል እዚ ከርሕቖ ከም ዘይክእል ስለ ዝተረድኦ እውን ቀስ ኢሉ ኣብ ጎኑ ደው ይብል እሞ እንድሕር ደኣ ክትነጥር ሞኪርካ ንዓይ ክትደፍአኒ ኢኻ፣ ብሓደ ኢና ክንነጥር። ንባዕልኻ ኢልካ ዋላ ይኹን ንዓይ ኢልካ ብህይወት ትረፍ ኢሉ ይልምኖ። ንመጀመርያ ግዜ ፍቕርን ክብርን ተስፋን ዘርእዮ ሰብ ብሓደጋ ቆትሎ ስለ ዘይደለየ ዓዚዝ ኣብ መጠረሻ ፍቓደኛ ኮይኑ ካብ ጫፍ እዚ ገደል ይድሕር። ዓዚዝ ነብሱ ከጥፍእ ኣብ ክንዲ ምሙካር ማሂር ንደቱ ንምውጻእን ነብሱ ንምርግጋዕን እቲ ስምዒቱ ኣብ ወረቐት ብምጽሓፍ ስድርኡን ነቶም ካልኦት ነበርቲ እታ ቁሸትን ንኸረድኦም ሓሳብ የምጸሉ። ኣብቲ መዓልቲ ንሱ ብሓደ ናብ ትምህርቲ ቤት ይምለሱ እሞ ብጽሑፍ ጥራይ ዋላ ይኹን ካብ ህጻንነቱ ጀሚሩ ኣብታ ቁሸት ዝገጠሞ ኩሉ ነገር እናልዓለ ስምዒቱ ክዝርዝር ይጅምር። እንተኾነ ግን እቲ ምሸት ናብ ገዛ ክምለስ እንከሎ ምስኪን ዓንተዎ እናጎየየት ዝተመለሰት ናብ ሓማታ እምበር ንገዛኣ ከም ዘይነበረ፣ ዓንተዎ ዘብከያ ንዕኡ ምምርዓያ ዘይኮነስ ኣጣምታን ዘረባን ነበርቲ እታ ቁሸት ከም ዝኾነ ተረድኦ። እቲ ምሸት ንሱ ብሓደ ኮፍ ኢሎም እናሓሰብሉ ድሕሪ ምምሻይ ሓዳሮም ዝፍተን ዘሎ ብናይ ዓዚዝ ሕማም ዘይኮነስ ብነበርቲ እታ ቁሸት ከም ዝኾነ ይርድኦም። ማሂር ሓጊዝዎም እውን ካብታ ቁሸት ጠፊኦም ንምምላጥ ይውስኑ። ነቶም ቤተሰብ ክሰናበትዎም ኮነ ክነግርዎም ኣይኽእሉን። ምኽንያቱ ብዛዕባ እቲ ጉዳይ እንድሕር ደኣ ፈሊጡ ኣቡኡ ንዓዚዝ ዳውድ ፈጺሙ ፍቓደኛ ከም ዘይኸውን ይፈልጡ እዮም። ዓዚዝ ድምጺ ንኸየውጽእ እናሞከረ ቀስ ኢሉ ናብ ናይ ስድርኡ ክፍሊ ይኣቱ እሞ ንመጠረሻ ግዜ ገጾም ይሪኦም። እሶም ከምኡ ኢሎም ክጠፍኡ እንከለዉ ኣብ ዝቕጽል ንግሆ ኣብ ገዝኦም ደብዳቤ እምበር ዝኣለሾም ሰብ ንዕኦም ኣይረኸቦምን። ሳሙኤሎ እታ ደብዳቤ ይረኽባ እሞ እናጎየ ንስድርኡ ሙሉእ ይነግሮም። ኣብ መንጎኦም ዘንብብ ዋላ ሓደ ስለ ዘይነበረ እናጎዩ ሒዞማ ናብ ማሄር ይኸዱ። ማሄር ከንብበሎም እንከሎ እውን ከምዚኣ ትብል ነይራ። ብዛዕባ እቲ ጥዕና ዘይብሉ ሰውነቱ ብደንቢ ገይሩ ከም ዝፈልጥ ይነግሮም። ምኽንያቱ ካብ ህፃንነቱ ጀሚሩ ጸማም፣ ሓንካስ፣ ዕውር፣ ኮታስ ዘይተጸረፎ ጸርፈ ኣይነበሮን። ብውሽጢ እዚ ኩሉ ግን ዝግደስን ዝሕሞን ዝቕንዘን ሰብ ከም ዝነበረ ከም ዝረስዖ የፍልጦም። እንተኾነ ግን እዚ ኩሉ ስለ ዝለመዶ ካብቲ ቁሸት ዝጠፍአን እታ ደብዳቤ ዝገደፋን ሰንኪ እቲ ምኽንያት ንሱ ከም ዘይኮነ የረድኦም። ሕዚ ወዲ 31 ዓመት ኮይኑ ዝፈትያ ሰበይቱ ምስኪን ብሰንኩ ሰበይቲ ሓንካስን ዕውድን እናተባህለት ክትጽረፍ ፈጺሙ ኣይደልያን። ካብቲ ቁሸት ዝጠፍአ እውን ንዓኣ ንምሕላይ እምበር ንባዕሉ ኢሉ ከም ዘይኮነ የረድኦም። እቲ ደብዳቤ ዝሰምዑ ነበሩ ሰባት ብሓዘን ልቦም ተነኺኦም ናይ ሓዎም ቃዛ ተረዲእዎም ክበኽዩ ይጅምሩ። ኣዚዝ እውን ሓደ መዓልቲ ከም ዝምለስን ንዝፈትዎም ሰባት ንኽንከባኸበሉን ብምንጋር ደብዳቤኡ ይውድእ። ከምዚ ኢሉ 6 ወርሒ ይሓልፍ እሞ እቶም ማሂር ንነዊሕ ግዜ ክምህሮም ዝጸንሑ ቆልዑት ትምህርቶም ይውድኡ። ማሂር እውን ንዕኦም ናይ ምምሃር ስርሑ ስለ ዝወደአ ንገዝኡ ንኽምለስ ናይ ስንብት መደረ ይገብረሎም። ዝሐሸ መጻኢ ከም ዘህልዮም ርግጸኛታት ንክኾኑ ትምህርቶም ኣብዚ ብርኪ እዚ ከቋርጹ ከም ዘይብሎምን እቲ ቀጻሊ ናይ ትምህርቲ ብርኮም ተሃንጥዮም ክጽበይዎ ከም ዘለዎምን ይነግሮም። እቲ ንሶም ዝደልይዎ ለውጢ ባዕሎም ክእልሽዎ እምበር መንግስቲ ንኽፈትሐሎም ብፍጹም ንኸይጽበዩ የጠንቅቖም። ድሕሪ እዚ ኣዚዝ ዝጽሕፎም ነበሩ ደብዳቤታትን ስእልታትን ነቦኡ ዳውድ የቕብሎ እሞ ዳውድ ምብካይ ይጅምር። ነቶም ኣብታ ቁሸት ዝነበሩ ቆልዑት ዝሐሸ መጻኢ ንኽህልዮም ምምሃሩ ጥራይ ዘይኮነስ ኩሉ ሰብ ዝንዕቆ ነበረ ወዱ ዓዚዝ ተስፋ ንኽህልዮን ዝሐሸ ህይወት ንኽነብር ዕድል ስለ ዝሃቦን የመስግኖ። ክሰናበቶ እንከሎ እውን ልክዕ ከም ወዱ ይሪኦ ስለ ዝነበረ ንሱ ጥራይ ዘይኮነስ ሙሉእ እታ ቁሸት እያ ዝሕንዝሕ ትበኪ ነይራ። ከምዚ ኢሉ 7 ዓመት ይሓልፍ። እታ ቁሸት ከምቲ ቅድሚ ሕጂ ዝገደፍናያ ኣይኮነትን። ብጣዕሚ ብዙሓት ዓበይቲ ሓደሽቲ ህንጻታት ንርኢ። መብራህቲ፣ ሬድዮ፣ ማይ፣ መንገዲ ከይተረፈ ናብ ኣፍ ደገ ገዝኦም ተሰሪሑሎም እዩ። ሓደ መዓልቲ ከምቲ ዝተለመደ ኣብ ኣፍ ደገ ኮፍ ኢሎም ሻሂ እናስተዩ እናዕለሉ እንከለዉ ዘይተለመደት ጸላም መኪና ናብኦም ገጽ እናቐረበት ይርእይዋ። ካብ ውሽጢ ድማ ማሂርን ሰበይቱ ሰማልን ይመጹ። ዳውድን እታ ቁሸትን ተፈልዮሞም ዝጸንሑ ኣባላት ስድርኦም ዝተመለሱ ኮይኑ ስለ ዝተሰምዖም ምዉቕ ኣቀባብላ ይገብሩሎም። እንተኾነ ግን ንሶም ጥራይ ኣይኮኑን መጺኦም። ሓደ ሰብኣይ ንሓደ ንእሽተይ ቆልዓ ብኢዱ ሒዙ ካብዛ መኪና ይወርድ። ብጣዕሚ ተረጋጊዑን ቅንዕ ኢሉን ብድፍረት እዩ ዝስደር። ለካ እዚ ሰብኣይ እዚ ዓዚዝን ወዱን እዮም። ከምቲ ንመጠረሻ ግዜ ዝረኣይዎ ንምዝራብ ኣይችገርን። ካብ ኣዒንቱ ንብዓት እናወረደ ምንም እንከይተቸገረ ከም ዝናፍቖም ክዛረቦም እንከሎ ነበርቲ እታ ቁሸት ሙሉእ ንሙሉእ ይድንግጹ። ዳውድ እና ሃዛራ እዚ ወድና ድዩ ኢሎም ተጠራጢሮም ዓዚዝ ንስኻ ዲኻ ኢሎም ይሓትዎ። ንሱ ምዃኑ ድሕሪ ምርግጋጽ ከምዚ ኢሉ ንኽልወጥ ዝሓገዝዎ ሰባት ንሶም ብዘይምዃኖም ይቅርታ ሓቲቶም ንማሂርን ፈጣርን ብተደጋጋሚ የመስግኑ። መጥባሕቲ ጌርካ ዲኻ ከምዚ ኢልካ ሓዊኻ ኢሎም ክሓትዎ እንከለዉ ግን ዓዚዝ ካብ ኣዒንቱ ንብዓት እናወረደ ፍሽኽ ብምባል ናብ የማኑ ግምጥል ኢሉ ነታ ህፃን ሓቂፋ ዝነበረት ምስኪን እናረአየ ሳላ ምስኪን ዝሃበቶ ሓገዝ፣ ድጋፍን ናይ ህይወት ምኽንያትን ነብሱ ንምልዋጥ ቀትርን ለይትን ሰሪሑ እዚ ሕጂ እኒአዎ ሰብ ንምዃን ከም ዝበቕዐ ይነግሮም። ምስኪን ብድሕሪቱ ደው ኢላ ንእሽተይ ጓላ ሓቂፋ ፍሽኽ ኢላ ትሪኦ። ኣብ መጠረሻ እውን እዚ ኩሉ ዓመት ናይ ቀረባ ዓርኩ ዝነበረ ፈረሱ እናጎየ መጺኡ ይቕበሎ። እምበኣር ናይ ሎማዓንቲ ዛንታና ብዛዕባ ዓዚዝ ዝበሃል ኣብ በረኻ ዝነብር ዝነበረ ሳላ ናይ ሰበይቱን ፈተውቱን ሓገዝ ዘይሕሰብ ሕማም ዝሰዓረ ሰብኣይ ሓቀኛ ዛንታ እዩ። ዓዚዝ ክጠፍእ እንከሎ ናብ ምንታይ እዩ ከይዱ? እቶም 7 ዓመታት ከ ኣብ ምንታይ ጸኒሑ? ከመይ ኢሉ ኸ ጥዑይ ሰብ ክኸውን ክኢሉ? ክትፈልጡ እንድሕር ደኣ ደሊኹም ኣብ ካልኣይ ፓርቲ ክሰርሐልኩም ኣብ ኮመንት ንገሩኒ። ብወገነይ 10 ካብ 10 ሂበ ክሓልፍ እየ። ክንደይ ከም ትህብዎ ኣብ ኮመንት ምጽሓፍ፣ ንቻናልና ሳብስክራይብ፣ እዚ ቪድዮ ድማ ላይክ ብምባል ናይ ወትሩ ግዜ ሓገዝኩም ኣይፈለየና። ብኻልኣይ ክፋል እዚ ዛንታ ደጊምና ክሳብ ንራኸብ ሰናይ ጽንሑ።